ምዕራፍ 26። ካብ የሱስ ዝተባህለ ትንቢት። ኣብቲ መጀመርያ የሱስ ናባይ ዝመጻሉ ግዜ፣ ካትሪን፣ ብማእከል ሲኦልን እቲ ዝዓሞቐ ክፍልታቱን ምሳይ ንኽትከዲ እግዚኣብሔር ኣቦ ነዚ መሪጽኪ እዩ በለኒ። ቀጺሉ ኸኣ ብዙሕ ዓለም ክትፈልጦ ዘለዋ ብዛዕባ ሲኦልን መንግስተ ሰማያትን ኣነ ኸርእየኪ እየ። ዝነገርኩኺ ኩሉ ምእንቲ ክትምዝግብዮን ኩሉ ሓቅታት ሲኦል ክትነግሪ ኢኺ። እዚ ሕቡእ ቦታታት እዚ እንታይ ከም ዝመስል ኸኣ ንህዝበይ ክትሕብርዮ ኢኺ። መንፈሰይ ኩሉ ምስጢር ብዛዕባ ዘለኣለማውነት ፍርድን ፍቕርን ኣምላኽን ብዛዕባ ሞትን ድሕሪ ሞትን ዘሎ ህይወትን ዝገልጽ እዩ። እዚ ነዛ ዝጠፍአት ዓለም ዝህበና መልእኽቱ እዚ ዝስዕብ እዩ። ኣነ ናብ ሲኦል ክትከዱ ኣይእምነን እየ። ኣነ ብኣኹም ክሕጐስን ምሳኹም ናይ ዘለኣለም ሕብረት ንምግባርን እየ ዝፈጠርኩኹም። ንስኻትኩም ፍጡራተይ ኢኹም፣ ኣዝየ እየ ዘፍቅረኩም። ቀረባ ከለኹ ጸውዑኒ፣ ክሰምዓኩምን ክምልሰልኩምን እየ። ኣነ ክምሕረኩምን ክባርኸኩምን ቅሩብ እየ። ነቶም ከም ብሓድሽ ዝተወለዱ ኸኣ ጐይታ ከምዚ ይብል፣ ኣኼባኹም ኣይትረስዑ፣ ኣይትሕደጉ እውን። ብሓንሳእ ተኣከቡ፣ ጸልዩ፣ ቃለይ እውን ኣጽንዑ። ብመንፈስ ቅዱስ ኣምልኹኒ። ጐይታ ንቤቱ ኾነ ንህዝብታት ከምዚ ይብሎም፣ መልእኽተይ ብዘይ ምቑራጽ ነቶም ምድሓነይ ክወርሱ ዘለዎም ይዋግኣሎም እዩ። ኣነ ኣይልወጥን እየ። ትማልን ሎምን ንዘለኣለም ኣነ፣ ኣነ እየ። ድለዩኒ፣ ኣነ እውን መንፈሰይ ከፍስሰልኩም እየ። ኣወዳትኩምን ኣዋልድኩምን ክንበዩ እዮም። ኣብ ማእከልኩም ዓበይቲ ነገራት ክገብር እየ። ኣቱም ብጾተይ፣ እንተ ደኣ ዘይደሓንኩም ኮይንኩም በጃኹም ነዛ ዘላትኩም ግዜ ተጠቐሙላ። ኣብ ቅድሚ ጐይታ ተንበርኪኽኩም ስሙ ጸውዑ። ካብ ኩሉ ሓጢኣትኩም ንኸንጽሃኩም ለምንዎ። ንሱ ክልውጠኩምን ዋጋ ከፊሉልኩም እዩ። ማሕደርኩም መንግስቲ ኣምላኽ ግበሩ። ሲኦል ኣመና ክፉእ እዩ፣ ብሓቂ ኸኣ ኣሎ እዩ።